ውሕጅ ክመጽእ ከሎ ኣየጠንቅቐካን እዩ። ጋሻ ውሕጅ ከማን ይበሃል። ከይተጸበኻ ዝመጽእ ጋሻ። ውግእ ግን ከምኡ ኣይኮነን። ደሓን ኣለና እንዳበልካ ይላባዕ ይበጽሓካ። ዞባ ምብራቕ ኣፍሪቃ ኣብ ዘይተረጋግአ ኩነታት እዩ ዝነብር። ሕጂ ከኣ ኣብ ዝያዳ ዘይተረጋግአ ኩነታት ይኸይድ ኣሎ። ባሕሪ ይኹን ምድረ በዳ ይኹን ጎቦ ይኹን ሰጊሩ ክመጽኣና እዩ፣ መጺኡና እውን ኣሎ። ወላ እተን ዘብለጭልጫ ዝነበራ ሃገራት ብሓደ ለይቲ ብክልተ ለይቲ እየን ዝዓንዋ። ነዊሕ ህንጻታት ከኣ ውሕስነት የብሉን። ሰብ ከኣ ኩሉ ግዜ ኣብ ህንጻ ዝነብር እንድሕር ኮይኑ ኣይረጋግእን እዩ። ካብኡ ፈሪሁ ሰብ ከኣ ነቲ መሳኹቲ ብቺሮታ ዘሎ፣ ብካርቶን ዘሎ፣ ብሉሕ ይዓጽዎ። ከምዛ ኣብ ሳጹን ናይ ቀብሪ ዘለኻ እዩ ዝመስለካ። ንግሆ ተሲእካ ኣብ ክንዲ ጸሓይ ዶ ከውቅዖ፣ ንፋስ ዶ ከውቅዖ ኢልካ መሳኹቲ ክንዲ ትኸፍት፣ ቁሩብ ጭራ እንድሕር ኣላ፣ እዚኣ ተተዓጽልካ ምዕጻው ጥራሕ እዩ። ጸላኢና መበል 11 ደርቢ ሞይቱ ይጽናሕ። ወላ ኣብቲ ምዕሩግ ዝበሃል ዓበይቲ ሆቴላት ዝቕመጡ ሰባት ኣማእት እንዳኸፈሉ ተኹስን ገለመለን ድሕሪ መጺኡ ኮሎም ኣብታ ሎቢ ኢኻ ትረኽቦም ኣብ መሬት ደቂሶም። እቲ ቀዳማይ ናይ ጋልፍ ዎር ብ1990 ዝነበረ ስለ ዝነበርኩ እዚ ካልኣይ ኮይኑ እዩ ዝስምዓኒ ዘሎ። ክቡር ፕረዚደንት ናይ ኢትዮጵያ ከኣኒ ጅግና እንድዩ፣ ተባዕ እዩ። ኣብዛ ውግእ ነፋሪቱ ሒዙስ ንኣቡደቢ ከይዱ። ሰብ እንዳሃደመ ንሱ ከይዱ ኣሎ። ጅግንነት እዚ ዝመስል። ናይ ሎሚ ነጋሪት 369 እዚ ዝመስል። ሰናይ ምክትታል። ሕጂ ን36 ዓመት ንድሕሪት ክመልሰኩም። ኣብ 1990 ቁሩብ ኣዋርሕ ምስ መጻእኩ ሰዳም ንኩዌት ወሪርዋ። ህድማ ህድማ ኮይኑ ገለ ኣዋርሕ ተጸሚመ፣ ድሕሪኡ ግን ወጺኤ። ዞይረ ኩሉ ብኢማራት ከይደ፣ ብገለ ከይደ፣ ኮለል እንዳበልኩ ብኣሜሪካ መጺኤ። ዳሕራይ ካብ ኣሜሪካ ድሕሪ ኩዌት ነጻ ምስ ወጸት ድሕሪ ሽዱሽተ ወርሒ ድዩ ድሕሪ ሓሙሽተ ወርሒ ተመሊሰ። ክልተ መዓልቲ ዕራቕ ንኩዌት ቅድሚ ምውራራ ሓድሽ ገዛ ተኻርየ ነይረ። ግዕዝ ነይሩኒ። ምስ ገዓዝኩ ግን ብዙሕ ፈርኒቸር ዘድልየኒ ነይሩ፣ ስድራይ መጺኦም ስለ ዝነበሩ ገለ። ናይ ኢከያ ቆጸራ ነይሩኒ። ንኦገስት 2 እታ መዓልቲ ውራ ሽዓ ቆጸራ ገይሮምለይሲ፣ ምስኡ ከኣ ቆጸራ ነይሩኒ ናይ ቴሌኮሙኒኬሽን። እቶም ቴክኒሽያንስ መጺኦምሲ ከጣብቑ እዮም እቲ ወትኤቨር እቲ ናይ ቴሌፎን መስመር፣ ንዖም ከኣ ይጽበ ነይረ። ጓለይ ገና እግሪ ተኽሊ እያ ነይራ። ሕጂ እቶም ቴክኒሽያንስ መጺኦም ኣብቲ መንደቕ ምስ ወድኡ፣ ቴሌፎን ኣብቲ ሴንትራል ደዊሎም ዘልዕል የሎን ኣብቲ እንዳ ቴሌፎን። ዘረብኦም ከይውድኡ ከለዉ እዘን ነፈርቲ ሩርር እንዳበላ በዚ ልዕሌና። ጓለይ ኣብ ታሕቲ እያ ነይራ። ከመይ ገይራ ከም ዝነጠረት ኣይፈልጥን፣ ኣይትኸይድን ከማን ነይራ። ጽቡቕ ነጢራ ኣብዛ ሕቑፈይ። ኣብኣ እንከለኹ ከኣኒ ያሲን ዝበሃል ኢራናዊ ዋርድያ ናይቲ ህንጻ ነይሩ። ንሱ ከኣ መጺኡ ማዕጾ ተኸፊቱ ምስ ረኣየ ኣትዩ፣ "ያ ሳልሕ፣ ያ ሳልሕ!" ሰዎ ሃይሉ ከምዚ ኣፍ ልቡ እንዳወቕዐ በቃ ሰንቢዱ። ቅድሚኡ ከኣ ዒራቕን ኢራንን ናይ 10 ዓመት ከቢድ፣ ከቢድ፣ ከቢድ ውግእ ኣካይዶም እዮም። ሽዕኡ ዓመት ድዩ ገለ ገይሮም ናይ ተኹሲ ደው ምባል ስምምዕ ፈሪሞም ቁሩብ ዝሒሉ ነይሩ። ቅድሚኡ ግን እዞም ኣብ ከተማ ትርእዮም እቶም ዒራቕን እቶም ኢራንንሲ ከምዚ ንሕና ንገብሮ ዝነበርና ዓጋመ፣ ወያነ፣ ሻዕብያ ገለ እንዳተባሃልካ ምሽ ምቁሳል ነይሩ። ከምኡ እዮም ነይሮም ኣብ ኩዌት። እዚ ያሲን ከኣ ኢራኒ እዩ። ሰዎ ሃል ዒራቂ ገይሮማ እዞም ዒራቂ ክጋፍዑ እዮም ኢሉ ነዊሕ ዓመታት ስለ ዝገበረ ሓሊፍዎ እዩ። እስከ እንታይ ተረኺቡ ኢለ ክርኢ ደገ እንተወጻእኩ እዛ ኩላ ኣብቲ ገዛውትና ዝነበረት ሰብ ኣብቲ መገዲ ስቕ ኢሎም ኮለል ሸንኮለል ይብሉ። ፈኸራታት ባእሲ ናይ ሬድዮ ናይ ገለመለ ነይሩ ቅድሚኡ። ክሳብ እቶም ናይ ኢካያ ዝመጹ ክራፈድ ኣይክእልን እየ ክጽበዮም። እቶም ናይ ቴሌፎን ከኣኒ ቀቢጾም ከይዶም እዮም። ስለዚ እቶም ሰራሕተኛታት ኣለዉ፣ ደሃዮም ክፈልጥ ኢለ ማኪና ኣልዒለ እኸይድ ኣለኹ። ወራር ዒራቕ ንኩዌት። እቲ ወራር ወጋሕታ እዩ ተጀሚሩ። ሰራዊት ዒራቕ ኣብ ኩሉ እዮም ተዘርጊሖም ነይሮም። ከምዚ ዓመታት ውግእ ዝገበረ የተበላሽዩ መካይን ዝተዋቕዓ ኣብኡ መገዲ ዝተዓጽወ ቢፕ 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 ዕግርግር ኮይኑ ናይ 10 ደቂቕ ናይ 15 ደቂቕ ዝነበረት መገዲ ሰዓትን ገለን ወሲዳትለይ ስርሐይ ክበጽሕ። እዞም ኩሎም ሰራሕተኛታትሲ ኣድማ ገይሮም ጸኒሖምኒ። ከባቢ 100 መካይን እየን ነይረን። ስለዚ 100 ኣቢሎም ሴልስመን ኣለዉ። ምስኦም ከኣ ከክልተ ሰሰለስተ ሰራሕተኛ ኣለዉ ምስኦም ዝኸዱ። ምስኡ ኸኣ ካልኦት ኣለዉ፣ ካልእ ክፋላት ናይቲ ስራሕ ዝተዋፈሩ። ብሓጺሩ ገለ 400 ዝኸውን ሰራሕተኛ እዩ ነይሩ። መብዛሕትኦም ከኣ ካብ ምስሪ ዝመጹ እዮም። ምስርን ፈለስጢንን እዮም ነይሮም መብዛሕትኦም። እቶም ፈለስጢን ደቂ ዓዲ እዮም፣ ኣብኡ ብዙሕ ዝገበሩ እዮም። እቶም መስሪ ግን ኩላቶም ዝዓቢ ቆልዓ ስድራ ገለ ገዲፎም ስለ ዝመጹስ ብጣዕሚ ተጨኒቖም። ሕጂ ካልእ ሰብ ኣይረኸቡን፣ ዘሊሎም ናባይ መጺኦም ኩሎም። ያ እስቲ ሳልሕ፣ ንሕና ዓውዚን ራትብ ይብሉኒ። ደሞዝና ንደሊ ኣለና ይብሉኒ። እምቧእ፣ ደሞዝ ደኣ ካብ መዓዝ እየ ደሞዝ ዝህበኩም? ኣነ ዶ ኮይነ ዝኸፍለኩም? ካሺር ኣሎ፣ ገንዘብኩም ኣብ ባንኪ ዘእትዎ ነይሩ እዩ። እሞ እሱ ዘየሎ ብሉኒ። ሎሚ ኣነ እንታይ ክገብረኩም? ጽሑ ዝግ በሉ ገለ ኢለዮም ዝሃድእ ኣይነበረን። ፈጺሞም ከምዚ ኢሎም ብዓይነይ ዘይርእዩኒ ዝነበሩ ሽዕኡ ዋይ ድፍረት ዝመጸ፣ ዋይ ምድፍፋር ዝመጸ ግርም እዩ ዝብለካ። ኩሉ እቲ ስነ ስርዓት ትጠፍእ እዩ ኣብዚ ግዜ ዕግርግር። ሓደ ኣብነት ክነግረኩም። ማኪናይ ኣብቲ ደው ዘበልኩዋ ጸሓይ ኮይኑ፣ ሕጂ ብጽላል ክወስዳ ኢለ እኸይድ ኣለኹ። እንተርእኹዎስ እዚ ወዲ ኣብቲ ድሕሪት ከምዚ ኢሉ ተጸጊዑ እታ ማኪናይ። ሕጂ ኣልግስ እብሎ ኣለኹ። ኣስቡር፣ ፌን ምስተዓጅል ገለመለ ብለኒ። ዝግ በል፣ ክሳብ ኣነ ዘልግሰልካ ዝተጸበ ማለት እዩ። እዚ ወዲ ዝብለኩም ዘለኹስ፣ ኣሽንኳይ ዶ ከምኡ ኢሉ ደፊሩ ክዛረበኒ፣ ቅድም በቲ ጥቕኡ ክሓልፍ ከለኹስ፣ ላበለ እንዳሰገደ እዩ ዘሕልፈኒ ነይሩ። ውግእ ሕማቕ እዩ። ዕግርግር ይኸውን፣ እቲ ስነ ስርዓት ትጠፍእ፣ እቲ ክብረት ትጠፍእ እዩ። መካይን ናይዞም ሚሊሻ ናይ ዒራቕ ከኣኒ ከምዛ ሽሾ ተዃዕዮም ኣብቲ ዓዲ። መጺኦም ይብሉኒ ኣለዉ፣ እዛ ቦታ እዚኣ ስትራቴጂክ ንደልያ ኣለና ኢሎም ካብ ኦፊስ ኣውጺኦምኒ። ነቲ ጣውላ ኣስሒቦም በቲ ወሰን ገይሮሞ፣ እቲ ሴዳታት በቲ ደፋፊኦሞ፣ ኣይኣተኹዎን እቲ ኦፊሰይ ክሳብ ዝወጽእ ካብቲ ዓዲ። ሕጂ ካብቲ ስነ ስርዓት ዝጠፍኦን ጸጥታ ከመይ ገይሩ ከም ዝጠፍእ ክነግረኩም። ኣብቲ ፊትና ዓቢ መኽዘን ነይሩ። እንታይ ከም ዘሎ ኣይፈልጦን እየ። ማዕጾ ነይሩ፣ ኩሉ ግዜ ዕጹው እዩ። ሕጂ ስለካ መእተዊ ብድሕሪት እዩ። በቲ ንሕና ንርእዮ ወገን ኣይኮነን። መገዲ ኣሎ መንጎና፣ ንሕና መንደቕ ኢና ንርኢ፣ ዕጹው ማዕጾ ኸኣ። ሓደ ቅንጠብጠብ ክብል ከይዱ በቲ ጭራ ገለ ይርኢ ኣሎ፣ መካይን መሊኣ እታ ጋራጅ። ከይዱ ነጊርዎም ነቶም ኣዕሩኽቱ፣ መጺኦም ነዚ ማዕጾ ስብርብር ኣቢሎም ከፊቶሞ። እንተወሓደ 100፣ 120 ዝኾና መካይን ነይረን ናይ BMW። ብግሮሶ ገይሮም እዮም ዝለኽይወን። ምእንቲ ጨው ከይበልዐን ዶ ከይምርታ ገለ ስለ ዝፈርሁ ሓደስቲ ኮና። ሽዑ ክሽየጣ ከለዋ ወይ ኣብቲ ሾውሩም ክውሰዳ ከለዋ ሽዑ እዮም ሓጺቦም ኣብለጭሊጮም ዝወስድወን። ሓደ ካብኣቶም ማኪና ኣልዒሉ ወጽእ ኣሎ ካብቲ መኽዘን። እቶም ካልኦት ተኸቲሎሞ፣ እዘን መካይን እንታይ እንድዒ፣ ርብዒ ሰዓት ዋላ ፍርቂ ሰዓት ኣይገበራን፣ ኩላተን ወሲዶመን። ዋላ እቶም ዘዊሮም ዘይክእሉ ማኪና ተረኺበን ኢልካ BMW ወሲዶመን ከይዶም ዕርብ። ለካስ እቲ ከተማ ኩሉ ምዝማት ተጀሚሩ እዩ። ሕጂ ኣብቲ መገድታት ትኸይድ ኣለኹ። ኩሉ ክሻታት በዚ ሩዝ፣ በዚ ሽኮር፣ በዚ ገለ ገይሮም ሲ መዓት ኮሚሮም ይሸጡ። ናቶም ድዩ? ዘሚቶሞ ድዮም? ኣይትፈልጥን ኢኻ፣ ኣይትሓትትን ኢኻ ኸዓ። እቲ ዕግርግር ኣብቲ መገዲ እንዳገደደ ኸይዱ። ክሳብ ኣብ ገዛይ ዝበጽሕ ዝረኣኹዎ ክነግረኩም ኣይክእልን። መዓት ጥፍኣት፣ መዓት ኩላ ትሰብር ወይ ገለ ተሰኪማ ትኸይድ፣ ከምኡታት እዩ ነይሩ። በታ ኣብ 1 ሰዓት ዝበጻሕኩዋ ስርሐይ ክምለስ ከለኹ ከኣ ዕጽፊ ወሲዳትለይ። ኣብኡ እዩ ዝረኣየካ ወዲ ሰብ ጥዑይ ይመስል፣ ትሑት ይመስል፣ ክቡር ይመስል፣ ኣብዚ ከምዚ ጭንቅታት ክርከብ ከሎ ብቕጽበት እንስሳ እዩ ዝቕየር። ወላ እቲ ጥዑይ ትብሎ ዝነበርካ ሰብ እንስሳ ኸውን። ባህርያት ናይ ውግእ እንድዩ፣ እቶም ሓለፍቲ ውግእ ይጅምሩ። እቲ ሰብ ከኣ ንሳቶም ዝወሰድዎ ስጉምቲ ይዋረድ። ኣብቲ ቀንዲ ነገርና ክንምለስ፣ ዕዮ ኣብይ ኣብ ኣቡደቢ ገጢማ ምሽ? መብዛሕትኡ ግዜ ሰብ ኢልኩም ተኾንኩም እዚ ውግእ ገለ ክኸውን እንከሎ ብዙሕ ሰብ ኣይገይሽን እዩ ብቲ ዓዲ። ምኽንያቱ ሕንፍሽፍሽ ስለ ዝብልሲ ኣጋይሽ ክቕበሉ ገለ መለ ከምኡታት የለን። ዳርጋ መብዛሕትኡ ሰብ ይርሕቕ እዩ። ኣብይ ብዕለት 12 ዝሓለፈ ሓሙስ ኣብ ኣቡዳቢ ወሪዱ። እልይ ዝበለ እዩ ካብቲ ቀንዲ ኤርፖርት። ሰበ ስልጣን ኢማራት ዓረብ ከኣ ተቐቢሎሞ። ጅግንነቱ ግን ብጣዕሚ ዝድነቕ እዩ። ኣብ ቦታ ውግእሲ ብፍላጡ ዝኸይድ ሰብ ኣሎ ድዩ? እሞ ሓንሳብ እንድሕር ኣድላይ ነገር ኣለካ ትኸይድ ኢኻ፣ ግን እንታይ እታ ኣድላይት ነገር? ምስ እቲ ከፊል ናቱ መሓመድ ቢን ዛይድ ክራኸብ ደልዩ ይኸውን። ግን ክሳብ ክንድዚ ዝህንጠዮስ እንታይ ኮን ይኸውን? ኣብይ ከም ንፈልጦ ኩሉ ግዜ ከምዚ ሓላይ ህዝቢ፣ ሰላም ዝፈቱ ሰብ ከምኡ ኮይኑ እዩ ዝቐርብ። ግብሩ ግን ከኣ ርኢናዮ ኢና። ኣጸቢቑ ሰላም እዩ እቲ ግብሩ ከኣኒ። ሕጂ ናይ ህዝቢ ኢትዮጵያ ኣብ ጸቢብ መዋጥር የእትይዎም ዘሎ፣ ወይ ምሳይ ወይ ኣንጻረይ። ወይ ምሳይ ክብል ከሎ ብልጽግና ትድግፉ ናይ ብልጽግና ተለኣእኽቲ ትኾኑ ማለት እዩ። ከምዚ ናይ ህግደፍ ዘሎ ኣብ ዓድና ማለት እዩ። ስለዚ ህግደፍ እንተዘይኮንካ ናብራ ይበልካን ኣብ ኤርትራ፣ ኣብኡ ኸዓ ብልጽግና እንተዘይኮንካ፣ ኣጸቢቖም መከናኸኑኻ። እሞ ከምኡ ገይሩ ኣዋጢሩሎም ኣሎ። ንሳቶም ከኣ እቶም ኣይንደልየካን ዝብሉ ኣብ ኩሉ ፋሕ ኢሎም ኣለዉ። ኢትዮጵያ ከኣ ንእሽተይ ዓዲ ኣይኮነን። 139 ሚልዮን እዩ። 139 ሚልዮን ሓሳብ ኣሎ። ኣብዚሐዮ ዶ? 139 ሓሳብ ህልው ንኣብነት። ንሕና ኣብ ኤርትራ ክልተ ሰለስተ እዩ ዝህልወና፣ ካብኡ ዝያዳ ክህልወና ኣይክእልን እዩ። ሸፈፍ ሸፈፍ ኢለ እንድየ ዝሓልፎ ዘለኹ ተመክሮታተይ፣ ካብ ውግእ ወሽመጥ ዓረብ ናብ ውግእ ወሽመጥ ዓረብ። ከም ኩሎም መዘነታተይ፣ ብዛዕባ ውግእን ዝኸትሎ ሳዕቤናትን ጸገማትን ውጽኢቱ ዝፈልጦ እየ። ካብ ቆልዓይ እንከለኹ ዝዕዘቦ ስለ ዝነበርኩ። ከም ኩሉ እቲ መሰቱተይ ዝነበሩ፣ ዋላ እዞም ሕጂ ዘለዉ ከማን ኣርኪቦም ኣለዉ። እንዲዮም ርእይዎ ኣለዉ ሳዕቤን ናይ ውግእ እንታይ ምዃኑ። ንስኹም እዞም ሕጂ ደቂ 20፣ ደቂ 30 ዘለኹም፣ ንሕና እቲ ዕጽፊ ዕድሜኹም በጺሕና ዘለና፣ ከምኡ ኢልና ኢና ሓሊፍናዮ። ኩሉ ግዜ ሰላም ዘየሎ፣ 10 ዓመት ተጌርካ መን ከማኻ፣ ብናትካን ብዘይናትካን ጋሻ ውሕጅ ዓይነት ከምኡታት እውን ሓሊፍና ኢና። ዒራቕ ንኩዌት ምስ ሓዘታ፣ ንኩዌት ንምሕራር ተባሂሉ ዝተገብረ ወታደራዊ ወፍሪ ነይሩ፣ ብጀነራል ኖርማን ሸዋርስኮፍ ዝበሃል ኣሜሪካዊ ዝምራሕ ስርሒት ደዘርት ስቶርም ይበሃል ነይሩ። ሃቦብላ ምድረ በዳ ማለት እዩ። እሞ እዚ ሕጂ ኣብዚ ወሽመጥ ዓረብ ዝካየድ ዘሎ ጸገም ክርኢ ከለኹስ፣ ዴጃቩ፣ እቲ ቅድም ዝሓለፍናዮ ቁሩብ ተቐያይሩ መልክዑ ንሱ እዩ ዝመጽእ ዘሎ፣ ግን እቲ ጸገማቱ ንሱ እዩ። ብዙሕ ሰብ ክጠፍእ እዩ፣ ብዙሕ ንብረት ክጠፍእ እዩ፣ ብዙሕ ተስፋ ገይሩ ሰብ ዘዋህለለን ገንዘብ ክጠፍኦ እየን። ጥጡሕ ናብራ ክነብር ዝደሊ ዝነበረ ሰብ ኣብ ዓዱ ወላ ኣብ ገለ ንዕኡ ኢሉስ ዓመታት ተሰዲዱ ይሰርሕ ዝነበረ ሕጂ ተኾሊፉ ማለት እዩ። እዚ ሰብኣዊ ጸገማት እዚ ቀሊል ኣይኮነን ክትሪኦ ከሎ። ኣብ ነንብሕቱ ስለ ዝኾነ ኣኪብካ ስለ ዘይትርእዮ ከምዚ ቀሊል ጌርካ ትወስዶ። ግን ካብ ኩሉ እቲ ዝገደደ እቲ ሰብኣዊ ጉድኣታት እዩ። ኣብ ኣእምሮይ ክስእሎ ይኽእል እየ እቲ ጸገማት ናይ ሰብ። ኣበይ ውግኣት ክጽሕትር 6 ዓመት ዶ ገይሩ፣ 6 ዓመት፣ 7 ዓመት ገይሩ ኣሎ። ንምንታይ ከምኡ ገብር ኣሎ? ግዳይ ነይሩ እንተዝኸውን ናይ ውግእ ከምኡ ኣይምገበረን። ኣብ ወታደርነት ዝቐረበላ ግዜ ባድመ እያ። ኦፐሬተር ድዩ ገለ ነይሩ፣ ናይ 2 ዓመት ውግእ እያ ነይራ፣ ተወዲኣ። ድሕሪኡ እቲ ኦፊሳቱ ገለ መሊኡ ኣትዩ፣ ዋላ ምስ UN ከማን ገለ ሰሪሑ ነይሩ መስለ፣ ወሪዶም UN እንታይ እንተኣሽሙ ኣለዎም። እዚ እዩ ተመክሮኡ። ግን ግዳይ ኣይኮነን። ወታደር ሕጂ እንታይ ይፈርህ? ካብቲ ህዝቢ ይፈርህን እዩ ወታደር። ወይ ጸገም ከምቲ ንሲቪል ዘጋጥሞ ኣየጋጥሞ እዩ። ይቕሬታ እዞም ወታደራት ኩልኹም። ግዳይ ኣይኮነን። ግዳይ ማለት እንታይ ምዃኑ ኣይፈልጥን እዩ ኣብይ። ካልእ ወታደር ግን እንተ ደኣ ግዳይ ኮይኑ ሓሊፍዎ፣ በዚ ጸገም ዝሓሊፍ እንተኾይኑ ጨካን ኣይከውንን እዩ። ይደናገጽ እዩ ምስ ህዝቡ። መፍትሒ ንህዝቡ ይደሊ እዩ። ቁሩብ ንቕሓት ይህልዎ። እሞ እዚ ውግእ ናይ ኣሜሪካን እስራኤልን ምስ ኢራን እዚ ነገራት እዚ ኣጸጊምዎ ኣይብልን እየ፣ ግን ኣሻቒልዎ ክኸውን ኣለዎ። ስለዚ ንኢማራት ዓረብ ዝወሰዶ ነቲ ዘገልግሎ መሓመድ ቢን ዛይድ ኢድ ክነስእ ትእዛዝ ክወስድ፣ እቲ ዝእለም ዘሎ ከኣኒ እንታይ ምዃኑ ግዲኡ ኣነጺሩ ክፈልጥ፣ ገለ ሕቶታት ተለዎ ከኣኒ፣ "Do you have a question ኣብይ?" ይብሎ። "Yes, yes, yes, yes" ይብሎ። እሞ ንዓ ምጻኒ። ከምኡታት ዓይነት እዩ። እዞም ሑሲ ከምዚ ተገበሩ እንታይ ክንገብር ኢና? እቶም ሶማል ከምዚ ተገበሩ እንታይ ክንገብር ኢና? ኤርትራ ከምዚ እንተገበረት እንታይ ክንገብር ኢና? እዚታት ክዘራረብ ከይዱ ክኸውን ወይ እቲ ድማ ኢንስትራክሽን ይህልዎ፣ ንዓ ኣነ ንስኻ ንዘራረበላ ትእዛዝ ኣላ ተቐበላ ተባሂሉ ከይዱ ክኸውን ይኽእል እዩ። መሓመድ ብን ዛይድ እንተኾነ ኣምላኽ ከምኡ ገይሩ ገንዘብ ዝሃቦ ሰብ የለን። ግን ህርፋን ኣለዎ። ህርፋን ናይ ስልጣን፣ ህርፋን ናይ ዕብየት። ኣነ እውን ኣሌክዛንደር ዘ ግሬት ክኸውን እኽእል እየ ዝብል ከምኡታት ዓይነት ናይ ግራንዲዮሲቲ፣ ከምኡ ዓይነት ሕማማት ኣለዎ። ህርፋን። ኣባል እንዲ ናይቲ ክላብ ኣብዚ ዞባና ዘለዉ ምሽ ተኣኪቦም ነይሮም። ቀቅድሚ እዚ ውግኣት ምጅማሩ ኣብ ጅቡቲ ብጸገም ናይ ህዝቢ ተዛሪቦም ዶ መስለኩም? ንኢሳያስ እንታይ ዘጸውዕዎ ግን ሽዑ ጌጋ ገይሮም ኣለዉ። ኢሳያስ ዝኣክልሲ ኣይጸውዕዎን፣ ንበይኖም ገይሮማ። ደሓን ከነርክበሎም ኢና፣ ግዲ የብልኩምን። ሕጂ ግን እታ ነገር ከሪራ እንድያ፣ ልዕሊ ዓብያ ከቕርቦ ዝኽእል ነገር የብሉን። ምናልባት ግን ከምቲ ሓደ ግዜ ዝበላ ምሽ ወታደራት ተደልዮም ወታደራት ክንህብ ንኽእል ኢና ኢሉ ነይሩ። ወታደራት እውን ክህብ ይኽእል እዩ፣ ክሸጦም ይኽእል ከማን። መርሰነሪ ይሰድድ። ዝኾነት ሃገር ወታደር ስደድ ተዝበሃል ይሰድድ። ከም ዝሪኦ ዘለና እንዲ። ብኣያ ኸኣ ንሓሳበይ ዝቕይር። ዋላ ሓድሽ ምጻእ ንበሎ፣ ዋላ ገና ተልመደን እዩ ንበሎ፣ ንኹሎም ሓሊፍዎም። ብግዲ ብለይ ብሬክለስነስ ሓሊፍዎም። እዞም ናይ ዞባና ግን ህዝቢ ዘይባረኸሎም ስልጣን ብሓይሎም እዮም ሒዞም ኮፍ ኢሎም ዘለዉ ክሳብ ሕጂ። እምበር ምብራኽ ናይ ሰብ ኣድልዮም ነይሩ እንተዝኸውን፣ ብዘይ ፍትሒ፣ ብዘይ ሕጊ፣ ምስ እዚ ኩሉ ድኽነት ዘይሓልፈሉ እቲ ዞባ ከመይ ገይሮም ምጸንሑ? ኣይምጸንሑን ነይሮም። እዚ ምስ መሓመድ ብን ዛይድ ዝኽዞኽ ግን እንታይ እዩ መሰረቱ? ይኽእለሉ እንድዩ እዚ ናይ ሸፈጥ ስራሕ? እንታይ ሰሚዑ መስለኩም? ኣብ ኢማራት ምስ ከደስ ነታ ኣዲኡ ንመሓመድ ብን ዛይድ ረኺብዋ ነይሩ። ሕጅስ ወዲ ክግበርኒ ኢልዋ። ፎስተር ቻይልድ ሓዉ መሓመድ ዛይድ ክኸውን ምእንቲ። ኣብይ ብን ዛይድ ኣል ናህያን ምን ኣቡ ዘቢ ይበሃል። መሓመድ ብን ዛይድ ሽሙ ይቕይር፣ መሓመድ ብን ኣሕመድ ምን በሻሻ ይብል። ግዲ የብልካን፣ ወደይ ኩን ከም ወደይ እየ ዝርእየካ ገለ ኢላቶ እያ። ስለዚ ፎስተር ቻይልድ ናይ ንግስቲ መን እያ ሽማ? ገለ እዩ ሽማ። እዚ ሪፎርም ገለመለ ኢሉ ምስ ጀመረ ናይ ባንክ ናይ ፋይናንስ ኣብይ ሕፅረት ናይ ዶላር ነይርዎም። መሓመድ ብን ዛይድ 1 ቢልዮን ዶላር ለጊሱሉ ነቲ ሶልቨንሲ ናይቲ ሴንትራል ባንክ ከም ዓራሪ። ብድሕሪኡ ከዓኒ ገለ ሚልዮናት ከዓኒ እዚ ለግሃር ዝበሃል ቦታ ንሶም ንኣቡዘቢ እንዲ ተዋሂቡ ዘሎ ሰም እዮም ዘልምዕዎ ዘለዉ። በዚ ጎጃም ድዩ ብገለ ከዓኒ በዚ ምዕራብ ኢትዮጵያ ኣብኡ እውን ብዙሕ መሬት ተዋሂቦም እዮም። ናይ ቡን ዶ ናይ ሩዝ ዶ ናይ ገለመለ ዝበሃል ካልእ ጥቕምታት እውን ኣለዎም። ብድሕሪኡ ከዓኒ ዓሰብ ተመባፂዐሎም ነይሩ። ግን እታ ናይ ዓሰብ ኣይሰርሕትን ከም ትፈልጥዋ ብትን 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 ኣቢሎም እቲ ቁሑቶም ሒዞም ዕርብ ኢሎም ጠፊኦም። ሕጂ ከዓኒ ደሓን ክመልሳ እየ ምስ መለስኩዋ ንዓኹም እያ ኢሉ ተመባፂዐሎም ይኸውን። ከምዚ ምሽ ጓል ክትወልድ ከለኻ እዛ ጓለይ ምስ ዓበየት ትመባፅዓኻ ዳሕራይ ምስ ዓበየት ኣይፈልጠካን ኢላ እታ ቆልዓ እንድሕሪ ኣብያ ትቦ እንታይ ይገብር ወላ ሓንቲ። ከምኡ ጌርኩም ረእይዎ። ኤኒወይ እቲ ድኻ ሰብ ግን ዝዓበየት ምርጫ እያ ተዋሂባቶ፣ ዝዓበየ ዕድል ምእንቲ ሃገርካ ሙት ተባሂሉ። ሕጂ እዞም ንሃገሮም ክሞቱ ዘይደልዩ ሕማቓት ኣበይ ዝነበርኩም ምእንቲ ሃገርኩም ክትሞቱ ዘይደልዩ እንዳበልካ ምግፋፍ ልክዕ ከምዚ ናይ ኤርትራ ዝግበር ዝነበረ ከምኡ ምግፋፍ። ግን እቲ ዘይርእይዎ ዘለዎ ሓደጋ ኢማራት ሕጂ ከምቲ ቀደም ስቕ ኢላ ቦሽቦሽ ተብሎ ገንዘብ ከምኡታት ክህልዋ ኣይክእልን እዩ። ምኽንያቱ ኩነታት ከምቲ ዝነበሮ ኣይከውልን እዩ፣ ክቕየር እዩ። ወርሒ ወርሒ ከዓኒ መሳርፍ ዝደልዩ ሰባት ኣለዉ፣ ከም በዓል ሓምዳን ደገሎ ሕሜቲ ገለ ምናልባት ክትከፍሎም ትኽእል ትኸውን። ግን ከምቲ ናይ ቀደም ዝነበረ እንካ ቢልዮን እንካ 2 ቢልዮን ከምኡታት ምቾት ዘለዋ ኣይመስለንን፣ ክትገብሮ ኣይትኽእልን እያ። ደሓር ከኣ እዚ ዝግበር ዘሎ ነገር ምንቅጥቃጥ መሬት እዩ። ኩሉ ሰብ ፖሊሲ ይቕይር እዩ ሕጂ። እዚ ፖሊሲ ዝቐይር ውግእ እዩ። ብኢኮኖሚ ኮይኑ፣ ብጂኦፖለቲክስ ኮይኑ፣ ብኩሉ ክቕየር እዩ። ኢማራት እውን ኣብ ልቦም ይምለሱ ኾኑ፣ እቲ ፖሊሲታት ገይሮሞ ዝነበሩ ናይ ቀደም ንዕኡ የልግስዎ ኾኑ፣ ምናልባት ኢማራት ትበሃል እውን ኣይትህልውን ጽባሕ። Who knows? እቲ ንኸዶ ዘለና መገዲ ፍሉጥ ኣይኮነን። ስለዚ ነዚታት መተኣማመኒ ደሊ ኣብይ፣ ምኽንያቱ ዘይእቶ እዩ ኣትዩ ንዕኦም ተኣማሚኑ። ብኡ እዩ እምበኣር ዘዕልብጥ ዘሎ ሕጂ። እዚ ኩሉ ዓሰብ ዓሰብ እንዳበለ ዝዋጠጦ ዝነበረ ስትራቴጂካዊ ጥቕሚ ወይ ገለ ስለ ዝነበሮ ኣይኮነን ከምቲ ዝብሎ። ኤግዚስቴንሻል ዶ እንታይ ዶ እንታይ ዶ እንዳበለ ዘዝቐድሖ ኣስማት ዝጥምቖ ዘሎ ከምኡ ኣይኮነን። እንታይ ደኣ እቲ ከፊሉ እደልያ ኣለኹ እዛ ነገር እዚኣ ስለ ዝበለስ፣ ኣጆኻ ኣብዚ ቀይሕ ባሕሪ ወይ ኣብዚ ሶማል ኣብ ኤርትራ ኣብ ገለስ ሃምጻልካ እያ ሓንቲ ወደብ ኢሉ ተመባጺዑ ይኸውን። እታ ኣዲኦም ከኣኒ ደስ ክብላ ክትሕጎሰሉ፣ ንሓውኻ ከምዚ ጌርካሉ፣ በጃኻ እዚ ሓውኻ ሓንቲ ወደብ ሃቦ፣ ወደብ ስኢኑ ኣሎ፣ ወደብ። እዚ ኩሉ ኢማራት ባሕሪ ኣለዎም፣ ግን ወደብ ስኢኖም ኣለዉ እሞ ጸጊሞም ስለ ዘለዉ፣ ኣብይ ክልግሰሎም ደሊ ኣሎ። እሞ እዚ ዝገብሮ ዘሎ ነቲ ከፊሉ ከገልግል ኢሉ ግዴትኡ ስለ ዝኾነ ደኣ እምበር ብኻልእ ምኽንያት ኣይኮነን። ወደብ ወደብ ተዝኸውን ደኣ ምስ ኤርትራስ ተዘራሪቡ መንጎኛ ገይሩ ክረኽቦ ክእል ነይሩ። ኣይትጥቀመሉን ኢኻ ዝበሎ ሰብ ዘሎ ኣይመስለንን። It's illogical እዩ ኣይትጥቀመሉን ኢኻ ክብልዎ። ግን ድማ እቶም ናትና ሎጂካል እዮም እብል ኣለኹ። ኩሎም ሓደ እዮም። ግን ሕጂ ብዛዕባ ኣብይ ንዛረብ ስለ ዘለና እዩ። ናይ ኢማራት ስራሕ ከም እንታይ ኮይኑ ይረኣየኒ መስለኩም? እንግሊዝ እዚ ኩሉ ኢምፔሪያሊዝም፣ ኮሎኒያሊዝም ሰፊሕ ቦታታት እንከለዎም ኣብዚ ፋር ኢስት ካብ ኢንዶኔስያ፣ በርማ፣ ክሳብ ዒራቕ፣ ክሳብ ጆርዳን፣ ኢጅፕት ዝነበሮም ኢንድያ ብመን የካይድዎ ነይሮም መስለኩም? ብሪቲሽ ኢስት ኢንድያ ካምፓኒ ትበሃል ነይራ። እዚኣ ገጽ ናይ መግዛእቲ ዓዲ እንግሊዝ ዝነበረት እያ፣ ዓባይ ብሪጣንያ። እዚ ኩሉ ቅዲ ዝወጽእ ዝነበረ ስትራተጂ፣ ታክቲካት፣ ፕላናት ዝግበር ዝነበረ ከመይ ጌርካ ተስፋሕፍሕ፣ ነቲ ህዝቢ ከመይ ጌርካ ትገዝኦ፣ ኢንተሊጀንስ ኮይኑ ገለ ኮይኑ ንሶም እዮም ዘካይድዎ ዝነበሩ። ከምዚ ሶፍት ወገን ናይ ዓባይ ብሪጣንያ ኮይኖም ብኦም እዩ ዝስራሕ ዝነበረ። ሕጂ ኣቡ ዛቢ ነታ ታክቲክ እዮም ዝጥቀሙ ዘለዉ። ዱበይ ፖርት ኣውቶሪቲ ትበሃል ካምፓኒ ኣላቶም። እዛ ካምፓኒ እያ ካብ በርበራ ጀሚራ ንክስማዮ ዶ ንገለ ዶ ምስ ሶማል ምስ ሊብያ እዚ ኩሉ ዝገብርዎ ዘለዉ ንሳ እያ ትሰርሖ። ናይ ሶማል ተረኸብኩ ጸበቐ፣ ናይ ሶማል ተፈሸለት ከኣኒ ዓሰብ ወስድ፣ ዓሰብ ተፈሸለት እንታይ ካልእ እንታይ ሳልሰይቲ ኣማራጺ ነው? እወ ፖርት ኣብ ሌክ ጣና ንገብር ይብል ነይሩ። ሕጂ ኣማራጺታት ነይርዎ እዩ። ግን ዞባውያን ሃገራት ከም በዓል ኢጅፕት፣ ከም በዓል ተርኪ፣ ከም በዓል ስዑድያ ብዙሓት ስለ ዝኣተዎ እቲ ነገር ኣይፋልካን ዝግ በል ምስ በልዎ ቁሩብ ዝግ ኢሉ። ሕጂ ዳሕራይ ከኣ እዚ ኩነታት ኣርኪብዎ። ኣብዚ ኩነታት እዚ ከኣኒ ኣብ ውግእ ዝኣቱ ሰብ ጽሉል ክኸውን ኣለዎ፣ ዕቡት ክኸውን ኣለዎ። ሕጂ ዝኽፈት ውግእ ደው ኣይብልን እዩ። እዚ ናይ መሓመድ ብን ዛይድ ህርፋን ኣብ ዘሳስዮ ዘሎ ናይ ቀይሕ ባሕሪ ናይ ወደብ ናይ ገለመለ ድቃስ ካብ ንስእን ብዙሕ ዓመታት ጌርና ኣለና። ሕጂ እውን ደው ኣይበለን ዘሎ። ቁሩብ ግን ሃዲኡ ኣሎ። እቲ ፈኸራ እንተኾነ ቃንኡ እዩ ቁሩብ ትሕት ኣቢልዎ። እቲ ሓሳብ ኣሎ ኩሉ ግዜ ምጩቕ ምጩቕ ይብል እዩ፣ የውፅኦ እዩ። ኣብ መደምደምታ ክብሎ ዝደሊ፣ ኣብይ ኣብዚ ረግረግ ናይ ዞባና ኣብ ቀረባን ኣብ ርሑቕን ዘለዉ ዘተባብዕዎ ሰባት ብኣታቶም ተደፋፊኡ ኣጆኻ ኣጆኻ ተባሂሉ ዘሊሉ ዝኣተወ ይመስለኒ። ከምቲ እቶም ቅድሚኡ ዝነበሩ ክሳብ ክንዲ ምንታይ ዓሚቕ ምዃኑ ከይፈለጡ ዘሊሎም ዝኣተውዎ ከምኣቶም እንድሕሪ ኮይኑ ዘሎ ምስ ኣተወ ባዕሉ ይርእያ። ሰብ ክልክም ነፍሱ ክልክም ደኣ እምበር ካልእ ሓንቲ ዘውፅኦ ነገር የብሉን። ተማሒርኩም ኣለኹም።